ኣብ ሓንቲ ብድኻት ምስ ተመልአት ንእሽተይ ከተማ ቅርሺ፣ ገዛ፣ ሕልሚ ዘይብላ ንእሽተይ ቆልዓ ነይራ። ሓደ መዓልቲ ግን ማንም ዘይተጸበዮ ሰብ ህይወታ ዝቕይረላ ንእሽተይ ጨዋታ የፋልጣ። ጽርግያታት እናዘረት ዒልዋ ካብ ምሻጥ ዓለም ሙሉእ እናዘረት ቻምፕዮናት እተንበርክኽ ፍልጥቲ ተጫዋቲት ድማ ትቕየር። ናይ ሎማዓንቲ ታሪኽና ፊልም ጥራይ ዘይኮነስ እቲ ንብዙሓት ዘደንገጸ ሓቀኛ ዛንታ ፊዮና ሜትስዊ እዩ። ከም ትፈትይዎ ፈጺመ ኣይጠራጠርን። እዚ ቪድዮ ክትጅምርዎ እንከለኹም ላይክ፣ ንቻናልና ሳብስክራይብ፣ ንፈተውትኹም ድማ ሼር ብምግባር ጀምርዎ። ክሳብ መወዳእታ ሰናይ ጻንሒት። ምንም ስነ ስርዓት ኮነ ዲሲፕሊን ዝበሃል ነገር ድማ የብሎምን ኢሉ ሮበርት ኣብ ዝእከበሉ ሰፈር እዩ። ኣብዚ ድማ 10 ዓመታ ፊዮና ምስ ስድራኣ እናነበረት ንረኽባ። ፊዮና ኣብዛ ንእሽተይ ገዛ ምስ ኣዲኣ ናኩ፣ ምስ ሓፍታ ናትን ምስ ክልተ ኣሕዋታ ሪቻርድ እና ብራይን እያ ትነብር። ፊዮና እና ብራይን ኩሉ ግዜ ናብ ዕዳጋ እናኸዱ ዕፉን ሸይጦም ክምለሱ ይግደዱ ነይሮም። ምኽንያቱ እታ ስድራ ቤት ካሊእ ናይ ኣታዊ ምንጪ ኣይነበራን። ኣቦኦም ኣብ ቁልዕነቶም ስለ ዝሞተ ዝዓርፉሉ ገዛ ኮነ ናህና ዝብልዎ መሬት የብሎምን። ሰንኪ እዚ ድማ ነታ መዓልቲ ንሳ በሊዖም ምሕዳር እምበር ንነዊሕ ግዜ ዝብል ፕላን የብሎምን። ፊዮና እና ብራይን ዕዳጋ ከይዶም ዒልዎ ከይሸጡ እንድሕር ደኣ ውዒሎም ጾሞም ውዒሎም ጾሞም ክሓድሩ ይኽእሉ እዮም። ከም ገሊሎም ቁርሲ ተበሊዖም እውን ምሳሖም ወይ ድራሮም ካበይ ከም ትመጽእ ምንም ኣይፈልጡን። ፊዮና እና ብራይን እቲ ክሸጥዎ ዝግባእ ዒልዎ ሒዞም ናብቲ ዕዳጋ ክኸዱ እንከለዉ ኣዲኦም 1000 ቅርሺ ዘውጽእ ዕፉን እንተዘይሸይጦም ንገዝኦም ንኸይምለሱ ብተደጋጋሚ እያ ትነግሮም። ብራይን ንፊዮና ቀዲምዋ እተን ሒዝወን ዝነበረ ዕፉን ወዲኡ 1000 ቅርሺ ይእክብ እሞ ባስኬቱ ንፊዮና ቀቢሉ ኣብኡ ደው ኢላ እንከላ ሓዲግዋ ይኸይድ። በቲ ወገን ድማ ሮበርት ዝተባህለ ናይ ኩዕሾ እግሪ ኣሰልጣኒ ንረክብ። ሮበርት ኣብታ ከተማ ካብ ዘለዉ ፍሉጣትን ጎበዛትን ኢንጂነራት ዋላ ይኹን ደኣ እምበር ስራሕ ክረክብ ኣይከኣለን። ናይ ትምህርቲ ውጽኢቱን ናይ ስራሕ ሲቪኡን ዋላ ብጣዕሚ ጽቡቕ ይኹን ደኣ እምበር ኩሉ ግዜ ካብ ስራሕ ዝስጎገሉ ምኽንያት ኣብቶም ላዕለዎት ሰበ ስልጣን ምንም ቤተሰብ ኮነ ፈታዊ ስለ ዘይነበሮ እዩ። ስራሕ ክሳብ ዝረክብ ድማ እቲ ትርፊ ግዜኡ ነቶም ኣብቲ ጎደና ዘለዉ ቆልዑት ኩዕሾ እግሪ እናላመደ የውዕል። ካብዚ ከቢድን ሕማቕን መነባብሮ ህይወቶም ክወጽሉ ዝኽእሉ ሓደ መንገዲ ንሱ ጥራይ ስለ ዝነበረ። እቶም ኩዕሾ ምጭዋት ዘይፈትዩ ቆልዑት ድማ ከም ዝፈርሑ ስለ ዘስተውዐለ ሕልናዊ ብቕዓቶም ንምምዕባል ቻዝ ንኽጫወቱ ይመኽሮም። ኣብ ዝቕጽል መዓልቲ ብራይን ከምቲ ኩሉ ግዜ ዝገብሮ ቀዲምዋ እተን ናይ 1000 ቅርሺ ዒልዎ ይሸይጥ እሞ ባስኬቱ ንፊዮና ሂብዋ ክኸይድ ይሙክር። ፊዮና ግን ብራይን ኩሉ ግዜ ሓዲግዋ ናበይ ከም ዝኸይድ ኣሎ የጨንቓ ስለ ዝነበረ ትሸጦ ነበረት ዒልዎ ሓቢኣ እናሰዓበቶ ትኸይድ። ኣብ መጠረሻ እውን ናብቲ ሮበርት ነቶም ቆልዑት ሰፈር ቻዝ ዘላምደሉ ቦታ ትበጽሕ። ፊዮና ኣብኡ ዝተሓቢኣ ሮበርት ነቶም ቆልዑት ዝስተ እናሃቦምን ብነጻነት እናተጫወቱን ትሪኦም። ምንም ነገር የኽፍሎም ስለ ዘይነበረ ድማ ቁሩብተይ ክትጠራጠር ይገብራ። ፊዮና ተሓቢኣ እዚ ኩሉ እናተኸታተለት እንከላ ሮበርት ይሪኣ እሞ ናብ ውሽጢ ንኽትኣቲ ይጽውዓ። ናብ ውሽጢ ኣብ ዝኣተየላ ሰከንድ ግን ሕማቕ ጨና ስለ ዝነበራ እቶም ኣብ ውሽጢ ዝጸንሑ ቆልዑት ሓሰማ እናበሉ እናጸረፉ ይቕልዱላ። ግን ሓደ ቆልዓ ልዕሊ እቶም ካልኦት ብተኸታታሊ ይጻረፋ ስለ ዝነበረ ዓቕላ ትውድእ እሞ ክተጥቅዖ ትጅምር። ሮበርት ማዕረ ክንደይ ህልኸኛን ሓያልን ምዃና እናፈተየ ካብቲ ነቶም ቆልዑት ዝዕድሎም ዝነበረ መስተ ንኽትሰቲ ይህባ። ድሕሪ እዚ ግሎርያ ናብ እትበሃል ካሊእ ቆልዓ ሒዝዋ ይኸይድ እሞ ቻዝ ከመይ ጌርካ ከም ዝጭወት ቀስ እናበለት ንፊዮና ንኽትላመዳ ይነግራ። ፊዮና ነቲ ቦታ ኮነ ነቲ ጨዋታ ብጣዕሚ ስለ ዝፈተየቶ ኣብ ዝቕጽል መዓልቲ ከምቲ ካልእ ግዜ እቶም ቆልዑት ንኸይጸርፍዋ ብደንቢ ተሓጺባ ትመጽእ። ሮበርት እቲ ቻዝ ከምህሮም እንከሎ ምስ መዓልታዊ መነባብሮኦምን ህይወቶምን ንኸመሳስልዎ ይነግሮም። ናይ ህይወት መሰናኽላትን ውድቀታትን ኣቐዲሞም ንኽጽበዩ ድማ ይገብር። ፊዮና እና ብራይን ቅድሚ ሕጂ ርእዮሞ ዘይፈልጡ ጨዋታ ብጣዕሚ ስለ ዝፈተይዎ ንገዝኦም ከይዶም ባሊቃ ገይሮም ምሸት ምሸት ይላመዱ። ብራይን ኩሉ ግዜ ንፊዮና ይስዕራ ስለ ዝነበረ ብጣዕሚ ትሓርቕ። ንወዳት ክስዕር ኣይክእልን ኢላ ድማ ንነብሳ ኣቕሊላ ምርኣይ ትጅምር። ግን ፊዮና ብቐሊሉ ተስፋ ትቖርጽ ሰብ ኣይነበረትን። ነቲ ጨዋታ ዝበለጸ ትላመዶ እሞ ድሕሪ ዝተወሰኑ መዓልታት ኩሉ ሰብ ዘስተውዕሎ ለውጢ ተምጽእ። ብራይን ኩሉ ምንቅስቓሳታ ብቐረባ ኮይኑ ክከታተል እንከሎ እውን ቅድሚ ሕጂ ምሂርዋ ዘይፈልጥ ናይ ቻዝ ምንቅስቓሳት እናተጫወተት ይሪኣ እሞ ብጣዕሚ ይድነቕ። እቲ ቀትሪ ንሱ ድማ ጨዋታ ወዲኦም እናዕረፉ እንከለዉ ናብ ፊዮና ይኸይድ እሞ እቲ ምንቅስቓሳት ንሱ ካበይ ከም ዝተማህረቶ ይሓታ። ፊዮና ድማ መጽሓፍ ምንባብ ኮነ ሓበሬታ ምእካብ ስለ ዘይትኽእል እቲ ናይ ቻዝ ምንቅስቓሳት ባዕላ ከም ዝፈጠረቶ ንብራይን ተረድኦ። ብዙሕ እንከይጸንሑ እቶም ቆልዑት ድፍረት ይስምዖም ስለ ዝነበረ ምስቶም ኣብ ከተማ ዝዓበዩ ደቂ ሃፋትም ንኽጋጠሙ መኣዝ ከም ዝወስዶም ንብራይን ይሓትዎ። ብራይን ድማ እዚ ሓሳብ እዚ ንምስኻዕ ናብቲ ኢኖክ ዝበሃል ናይ ቻዝ ፌደሬሽን ሓላፊ ይኸይድ። ኣብ ቀረባ ግዜ ኣብ ከተማኦም ንዝካየድ ናይ ቻዝ ውድድር እቶም ንሱ ዘሰልጥኖም ቆልዑት ንኽሳተፉ ንኢኖክ ይሓቶ። ኢኖክ ግን ፍቓደኛ ኣይነበረን። እቲ ጨዋታ ንሱ ንስነ ስርዓት ዘለዎም ደቂ ሃፋትምን ጽሩያትን ቆልዑት እዩ። እዞም ንስኻ ተሰልጥኖም ኣለኻ ቆልዑት ደቂ ብራንዳ እዮም። ምንም ስነ ስርዓት ኮነ ዲሲፕሊን ዝበሃል ነገር ድማ የብሎምን ኢሉ ንሮበርት ይነግሮ። ግን ሮበርት ብዙሕ ድሕሪ ምክታዕ ነቶም ቆልዑት መመዝገቢ ዝኸውን ቅርሺ ከም ዝኸፍል ነጊሩ ንኢኖክ የእምኖ። ድሕሪ እዚ ሮበርት ነቶም ቆልዑት ኣብቲ ናይ ቻዝ ውድድር መመዝገቢ ዝኸውን ቅርሺ ንኽረክብ ኩዕሾ እናተጫወተ ንሪኦ። ፊዮና ናብ ብራያን እዚ ኩሉ ዝገብር ኣሎ ንዕኦም ኢሉ ምዃኑ ስለ ዝተረድኦም እውን ንኽትፍዝዎ ናብቲ ቦታ ይመጹ። እቲ ጨዋታ ድሕሪ ምውድኡ ሮበርት ናብ ናይ ኢኖክ ቢሮ ይኸይድ እሞ በቲ ኩዕሾ እግሪ ኣቢሉ ዝኣከቦ ነቶም ቆልዑት ዝኸውን መመዝገቢ ቅርሺ ይህቦ። ግን ገዛ ክምለስ እንከሎ ሰበይቱ ሆፕ ንቅርሺ ኢሉ ኩዕሾ ከም ዝጫወትሉ ትፈልጥ እሞ ልዕሊ መጠን ትናደድ። ሆፕ ክንዲ ዘኾርያ ግን ሮበርት ቆልዑት ክሕግዝ ብምኳሩ ዘይኮነስ ኣብ ሕሉፍ ኩዕሾ እናተጫወተ ብኸቢዱ ተጎዲኡ ስለ ዝነበረ እዩ። ሕጂ ድማ ናብ ኩዕሾ ብምምላሱ እቲ ጉድኣቱ ዝበኣሰ ንኸይከውን እያ ትፈርሕ። በቲ ወገን ድማ ናብ ኩፍሓም ክትገዝእ ናብቲ ዕዳጋ ትኸይድ እሞ እቲ ሸቃጢ ሓደ ሕማቕ ሰብኣይ ደቅኺ ንቁማር ይጥቀመሎም ኣሎ ኢሉ ይነግራ። እዚ ድሕሪ ምስማዓ ናኩ ንደቃ ተጠራጢራቶም ናብቲ ዝስልጥንሉ ቦታ እናሰዓበቶም ትኸይድ እሞ ብጣዕሚ ትናደድ። ኣብቲ መዓልቲ ንሱ ፊዮና ናይቲ ክላስ ቻምፒየን ዝነበረ ወዲ ስዒራ ናይ ሮበርት ክላስ ሓዳሽ ቻምፒየን ትኸውን። ግን ብዙሕ እንከይጸንሐት ናኩ ናብ ውሽጢ ትኣቱ እሞ ነዞም ክልተ ካብ ስራሕ እናፈረፉ ናብ እንዳ ቁማር ዝኸዱ ኣለዉ ደቃ ብእዝኖም ሒዛ ተውጾም። ሮበርት ዝፍጠርሉ ነገር ብጣዕሚ ደንጊጽዎ ጠጠው ንኸብላ እናጎየ ክመጽእ እንከሎ እውን ንዕኡ እውን ኢዳ ጠቂማ ምስ ደቃ ክትሪኦ ከም ዘይደሊ ብደንቢ ጌራ ተፈራርሖ። ኣብ ዝቕጽል መዓልቲ ሮበርት ናብ ናኩ ይኸይድ እሞ ቻዝ ምጭዋት ክንደየናይ ዝኣክል ጽቡቕ ጥቕምታት ነቶም ቆልዑት ከምጸሎም ከም ዝኽእል የረድኣ። ደቃ እውን ኣብቲ ጨዋታ ልዕሊ መጠን ጎበዛት ስለ ዝኾኑ ካብቲ ኣብ ከተማ ዘሎ ውድድር ምስ ተመለሱ ባዕሉ ትምህርቲ ቤት ከም ዘመዝግቦምን ከም ዘምህሮምን ቃል ይኣትየላ። ናኩ ድሕሪ ክንደይ ክትዕ እዚ ደቃ ናብ ትምህርቲ ቤት ናይ ምእታይ ኣርእስቲ ሓሳባ ይቕይራ እሞ ናብቲ ውድድር ንክኸዱ ትፈቕደሎም። ሃንደበት እቲ ምስሊ ይቕየር እሞ እቶም ቆልዑት ናብቲ ውድድር ዝካየደሉ ኮሌጅ ንክኸዱ ናብ መኪና ተሰቒሎም ብጣዕሚ ተሃንጥዮም እናደረፉ ንሪኦም። ግን ናብቲ ትምህርቲ ቤት በጺሖም ማዕረ ክንደይ ምልኩዕ ምዃኑን እቶም ቆልዑት ተመሳሳሊ ክዳውንቲ ገይሮምን ክርእይዎም እንከለዉ ቁሩብተይ ክፈርሑ ይጅምሩ። ምንባብ ኮነ ምጽሓፍ ዘይክእሉ ቆልዑት ከመይ ገይሮም ዕድመ ልክዖም እናተምሃሩ ንዝዓበዩ ቆልዑት ከም ዝስዕሩ ድማ ይጠራጠሩ። ኣብ ልዕሊ እዚ ካብቲ ናይ ድኻቶም ዓነውነው ዝበለ ሰፈሮም ፈጺሞም ወጺኦም ኣይፈልጡን። እቲ ምሸት ንሱ ዝተዳለየሎም ዓራትን ፍርናሽን ዋላ እምበር እዞም ቆልዑት ኣብ ልስሉስ ነገር ምድቃስ ፈጺሞም ኣይለመድዎን። መተርኣሶም ሒዞም ድማ ናብ መሬት ይወርዱ። ኣብ ዝቕጽል መዓልቲ ምንም ድፍረቶም ኣይኣከቡን። ሎማዓንቲ እውን ተወዳደርቲ ኮይኖም ንምቕራብ ጋእ ሰጋእ እናበሉ እዮም ነይሮም። ሮበርት ኣብቲ ሰዓት ይመጽእ እሞ እቶም ቆልዑት ሕምስምስ ኣትይዎም ምስ ረኣየ ሓንቲ ካብተን ዝተለመዳ ታሪኻቱ ብምንጋር ድፍረቶም ክምልሰሎም ይሞክር። እዞም ሃፋትም ደቂ ከተማ ቻዝ ክጫወቱ መጺኦም ዘለዉ ንኽዘናግዑን ግዜኡ ንምጥፋእን እዩ። ንስኹም ግን ናብዚ ዝመጻኹም ህይወትኩም ንምቕያር እዩ። እሱ ከይትርስዑ ኢሉ ድማ ሞራሎም ይምልሰሎም። እዞም ቆልዑት እዚ ክሰምዑ እንከለዉ ናብ ውነኦም ይምለሱ እሞ ድፍረቶም ኣኪቦም እቲ ጨዋታ ገጢሞም ሰዓርቲ ኮይኖም ንምውጻእ ይዳለዩ። እቲ ጨዋታ ክጅመር እንከሎ እቶም ድኻትም ቆልዑት ነቶም ድቪዛ ዝገበሩ ኩሩዓት ቆልዑት ክርእዩ እንከለዉ ብጣዕሚ እዮም ዝፈርሑ ነይሮም። ግን ከምኡ ኢሎም እንከለዉ እቲ ጨዋታ ብብልሒ ምጭዋት ኣየቋረጹን። ፊዮና ምስቲ ኣብቲ ትምህርቲ ቤት ኣሎ ዝበሃል ናይ ቻዝ ተጫዋታይ ትገጥም። ብዙሕ እንከይጸንሐ ካብቲ ናይ ድኻትም ሰፈር ዝመጸ ቤንጃሚን ዝበሃል ቆልዓ ንሓደ ካብቶም ጎበዛት ይስዕሮም እሞ ሞራሎም እናወሰኸ ይመጽእ። ካብ ዝመጹ ጀሚሮም ዝስምዖም ዝነበረ ፍርሓትን ስግኣትን ጠፊእሎም ድማ ጨዋታኦም ብድፍረት ይቕጽልዎ እሞ ሓደ ብሓደ እናሰዓሩ ጸኒሖም ፊዮና እውን ነቲ ዝነበረ ቻምፒየን ትስዕሮ። ኣብ ቅድሚ ኩሎም ተምሃሮ ወርቂ ሜዳልያ ትሽለም እሞ ሮበርትን ሓዋን እቶም ካልኦት ኣዕርኽታን ብጣዕሚ ይኾርዑ። ንገዝኦም ንኽምለሱ እናተዳለዩ እንከለዉ ግን ፊዮና ሕጂ እውን ካብ ከተማ ዝመጸ ትምህርቲ እናተምሃረ ዝዓበየ ቆልዓ ከም ዝሰዓረት ምንም ክትኣምን ኣይከኣለትን። ንገዝኦም ክምለሱ እንከለዉ ኣብ ዝቕጽሉ ሰሙናት ሮበርት ንፊዮና ምስ ሰበይቱ ሆፕ የፋልጣ። ሆፕ ስራሓ መምህርና ስለ ዝነበረ ኣብ ትርፊ ሰዓታ ንፊዮና ምንባብን ምጽሓፍን ተላምዳ። ሓደ መዓልቲ ፊዮና ምስ ሓዋ ብራይን ከምቲ ኩሉ ግዜ ዝገብርዎ መዓልታዊ እንጀራ ንምእላሽ ኣብ ጽርግያ ዕፉን እናሸጡ ይጸንሑ። ኣብ ጽርግያ ተንጠልጢላ ብዝነበረት መጫወቲት እናተጫወቱ እንከለዉ ግን በቲ ሓደ ኣንፈት ጽርግያ ዝነበረ ሰብኣይ ነቶም ቆልዑት ይጽውዖም እሞ ብራይን ክሸየጥ ብምዃኑ ተሃንጥዩ እቲ ጽርግያ እንትሸግር ብዝመጽኣ ዘይበላ ሞተር ትገጭዮ። ፊዮና ትጓያ ንሓዋ ተልዕሎ እሞ እቲ በዓል ሞተር ሓጊዝዋ ሒዛቶ ንሆስፒታል ትኸይድ። ስድራኣ ብጣዕሚ እዮም ድኻትም። ነቲ ናይ ሕክምና ወጻኢ መኽፈሊ ዝኸውን ቅርሺ ስለ ዘይነበሮም ድማ ናኩ ሰብ ከይረኣያ ናብቲ ሆስፒታል ትኣቱ እሞ ንብራይን ሒዛቶ ትወጽእ። ገዝኦም ክምለሱ እንከለዉ እታ መካረይት ናይ ገዛ ክራይ ቅርሺ ክኽፈላ እናተጸበየት ኣብ ኣፍ ደገ ኮፍ ኢላ ትጸንሖም። ግን ናኩ ሕጂ እውን ንገዛ ክራይ ዝኸውን ቅርሺ ፈጺማ ኣይኣከበትን። መማረጺ ስለ ዘይነበረ ድማ እንከይሓወየ ካብ ሆስፒታል ዝወጸ ወዳ ብሓደ ጎኒ፣ ገና ምኻድ ዘይከኣለ ወዳ ድማ ኣብ ዝባና ተሸኪማ ባዕላን ደቃን እታ ምሸት እሳ ጥራይ ንምዕራፍ ክጥቀሙላ ዝኽእሉ ጸግዒ እናኣለሸት ተምሺ። እቲ ምሸት ንሱ ሓፍታ ንፊዮና ትመጽእ እሞ ንምግቢ ዝኾነ ንእሽተይ ቅርሺ ሂባተን ትኸይድ። ኣብ ሰዓት እዚ ፊዮና ልዕሊ መጠን ተዳሂላ እያ ነይራ። ቻዝ ናይ ምጭዋት ድሌታ ድማ ሙሉእ ንሙሉእ ይዕጸ እሞ ኩሉ ግዜኣ ምስ ኣዲኣ ተሕልፎ። ድሕሪ ዝተወሰኑ መዓልታት ንፊዮና ኣመና ተጨኒቑ ዝነበረ ብራይን ክሪኣ ናብቲ ተጸጊዓሉ ዝነበረት ኣንጎሎ ይመጽእ እሞ ዝተወሰነ ምግቢ ይማልአላ። ፊዮና ምስኡ ቻዝ ንኽትጫወት ይሓታ እሞ እሳ ግን ክትጫወት ፍጺመ ድሌት ስለ ዘይነበራ ተስፋ ቆሪጻ እንከይሞከረት ትሰዓር። ብራይን ማዕረ ክንደይ ተዳሂላ ከም ዘላ ምስ ኣስተውዓለ ፍጺማ ነብሳ ትሒታ ንኸይትርእን እቲ ጨዋታ እንከይተወድአ ተስፋ ንኸይትቆርጽን የበረታትዓ። ዘረብኡ ቅጽል ኣቢሉ ስድራኺ ካብዚ ኩነታት እዚ ክተውፅሎም ትኽእሊ ሓያል ክእለት እናሃለየኪ ተስፋ ተቆሪጽኪ ስድራኺ ንዘለኣለም እዮም ኣብዚ ክነብሩ። እቲ ካብኡ ዝገደደ ነገር ግን እዚ ናይ ኣዴኺ ህይወት ንስኺ እውን ንኽትወርስዮ ኢሉ እዚ ጨዋታ ምቕጻል ህይወታ ጥራይ ዘይኮነስ ህይወት ኣብ ከባቢኣ ዘለዎ እውን ከም ዝቕይር የረድኣ። ኣብ ዝቕጽል መዓልቲ እውን ፊዮና ንሓዋ ብራይን ሒዛቶ ናብቲ ቻዝ ዝስልጥንሉ ቦታ ትኸይድ እሞ ኩሉ ሰብ ስለ ዝርእዮም ብጣዕሚ ሕጉስ ይኸውን። ካብዚ መዓልቲ እዚ እንዳሓር ፊዮና ናብ ብዙሓት ውድድራት ብተኸታታሊ ትኸይድ እሞ መብዛሕትኦም ድማ ስዒራቶም ትምለስ። ግን ስዕረታታ ዝተወሰነ ቅርሺ ሒዝላ ይመጽእ ስለ ዝነበረ ስድራኣ ንኽትሕግዝ እውን ዕድል ይፈጥረላ እሞ ንገዛኣ ካብ ጽርግያ ኣልዒላ ንሓደ ዓብዪ ገዛ ተእትዮም። ሓደ መዓልቲ ድማ ሮበርት ስልኪ ይድወለሉ እሞ እቶም ደኻትም ቆልዑት ናብቲ ኣብ ሱዳን ዝካየድ ዘሎ ናይ ኢንተርናሽናል ቻዝ ጨዋታ ከም ዝተዓደሙ ይነግርዎም። ብጣዕሚ ተሓጒሱን ተሃንጥዩን እዚ ጽቡቕ ዜና ንሰበይቱ ሆፕ ይነግራ እሞ ንፊዮና ሒዝዋ ንኽኸይድ ተበረታትዖ። ድሕሪ ዝተወሰነ ግዜ ፊዮና ምስ ሓዋ ኣልበርት ምስ ክልተ ኣይቪንና ቤንጃሚን ዝበሃሉ ብጾቶም ናብቲ ኣብ ሱዳን ዝካየድ ውድድር ንምስታፍ ብኣየር ተሳፊሮም ክኸዱ እናተዳለዩ ንሪኦም። እዞም ቆልዑት ይትረፍ ኣየር መኪና ዝተሳፈሩሉ ግዜ እኳ ይቑጸር ስለ ዝነበረ ድማ ብጣዕሚ ይፈርሑ። ኣብ ሱዳን ክበጽሑ እንከለዉ ነቲ ውድድር በዓልቲ ንባዕልቶም እናተጫወቱ እናተዳለዩ ይጸንሑ። ኣብዚ ውድድር ድማ እያ ፊዮና ዝፈለጠት። እቲ ሰዓራይ ሽልማቱ ወርቂ ጥራይ ዘይኮነስ ቅርሺ እውን እዩ። ድሕሪ ብዙሕ ፈተናታት ድማ ሮበርት ምስ ጋንትኡ እቲ ውድድር ሰዓርቲ ኮይኖም ይውድእዎ እሞ ኣብ ሙሉእ ካትወይ ፍሉጣት ሰባት ይኾኑ። ፊዮና፣ ኣይቨንና ቤንጃሚን ኣብቲ ከባቢ ዝቐረበሎም ምግቢ ብጣዕሚ እዮም ዝፈትውዎ ዝመስሉ። ኣብ ሱዳን ብዝጸንሖም ጽቡቕ ናይ መነባብሮ መንገዲ ድማ ብጣዕሚ ይድነቑ። ገዛ ክምለሱ እንከለዉ ፊዮና ሕጂ ልዕልቲ ኮይና ስለ ዝስምዓ ዘሎ ኣብቲ ገዛ ነዲኣ ምንም ዓይነት ስራሕ ክትሕግዛ ፈቓደኛ ኣይነበረትን። ብዙሕ እንከይጸንሐት ዝጨነቓ ናኩ ናብ ሮበርት ትኸይድ እሞ ፊዮና ሱዳን በጺሓ ካብ ትምለስ እንዳሓር ኣይከም ቀደማን ኢላ ትነግሮ። ሮበርት ድማ ሕጂ ልዕሊ ኩሉ ትኸውን ስለ ዘላ ዝዓበየ መምህር የድልያ ኢሉ ይነግራ። ፊዮና ኩርዓታን ጉራኣን እናወሰኸ ክመጽእ እንከሎ ድማ ኣብ ሩስያ ኣብ ዝካየድ ዝነበረ ዓብዪ ናይ ቻዝ ውድድር ክትሳተፍ ትደሊ። ሮበርት ምስ ናይታ ሃገር ናይ ቻዝ ፌደሬሽን ኣባላት ይእከብ እሞ ፊዮና ንኸምኡ ዓይነት ዓበይቲ ውድድራት ድልውቲ ከም ዘይኮነት ይግምግሙ። ፊዮና ግን ኣብቲ ውድድር ንምስታፍን ሰዓሪት ኮይና ንምውጻእን ኣድላይ ዝበሃል ምድላዋት ከም ዝገበረት ትካታዕ። ፊዮና ኣብዚ ሰዓት እዚ ኩሉ ሓሳባ ብዛዕባ ቅርሺ ጥራሕ እዩ ኮይኑ እኒአ። ኣብቲ ኦሎምፒክ ክትሳተፍ ትደሊ ዘላ ድማ እቲ ቅርሺ ንምሽላም ጥራሕ እዩ። እቲ ምስሊ ክቕየር እንከሎ ሮበርት ዩጋንዳ ወኪላ ናብቲ ኣብ ሩስያ ዝካየድ ናይ ቻዝ ኦሎምፒክ ክትሳተፍ ፊዮና ሒዝዋ እናኸደ ንሪኦ። ኣብቲ ቦታ ንሱ ካብ ዝተፈላለዩ ክፋላት ዓለም ዝመጹ ብዙሓት ናይ ቻዝ ማስተራት ይርከቡ። እቲ ውድድር ክጅመር እንከሎ ፊዮና ንሃገራ ዩጋንዳ ወኪላ ምስ ካሊእ ንካናዳ እትውክል ጓል ውድድር ትጅምር። ሮበርት ፊዮና ኣመና ትደፍርን ትኾርዕን ከም ዘላ ስለ ዘስተውዓለ ድማ ንኹሎም ምንቅስቓሳታ ቀስ ኢላ ንኽትሓስብን ርግጸኛ እንከይኮነት ምንም እምኒ ንኸይተንቀሳቕስን ይመኽራ። ሮበርት ዋላ እዚ ኩሉ ይምከራ ደኣ እምበር ፊዮና ንኽትስዕር ቸኲላ ስለ ዝነበረት ዘይኮኑ ምንቅስቓሳት ትገብር እሞ መጠረሽኡ እውን ትስዓር። ፊዮና ብዚ ምስዓር እዚ ልባ ተሰይራ ብጣዕሚ ትሓዝን እሞ ንደገ ትወጽእ። ሮበርት ከርክባ ክመጽእ እንከሎ ድማ ኣብ ሰፈራ ዒልዎ እናዘርካ ምሻጥ እምበር ኣብ ከምዚ ዓይነት ውድድር ምስዓር ከም ዘይትኽእል እናበኸየት ትነግሮ። ሮበርት ድማ ኣብ ክንዲ ብዘረባ ምንዳድ ከበረታትዓ ይሞክር። ኣብዚ ጨዋታ እዚ ኩሉ ግዜ ምስዓር ከም ዘየለን እቲ ናታ ዕድል ክሳብ ዝመጽእ ብውድቀታታ ከይተዳሃለት ክትቅጽል ከም ዘለዋን ድማ ይነግራ። ድሕሪ እዚ ዝተወሰነ ግዜ ይሓልፍ እሞ ፊዮና ኣብ ካትወይ ምስ ስድራኣ እቲ ናይ ድኽነት ህይወታ እናነበረት ንሪኣ። ሮበርት እውን ኣብ ሓደ ካምፓኒ ማናጀር ኮይኑ ንኽሰርሕ ዕድል ስራሕ ይመጸሉ፣ ግን ድማ ፍቓደኛ ኣይነበረን። ምኽንያቱ እንድሕር ደኣ ንሱ ኸይዱ እዞም ድኻትም ቆልዑት ህይወቶም ንምቕያር ዝሕግዞም ሰብ ኣይክህልን። ብዛዕባ እዚ ውሳንኡ እዚ ንሰበይቱ ሆፕ ከፍልጣ እንከሎ ድማ ብጣዕሚ እያ ሕጉስቲ ነይራ። ነቶም ቆልዑት ናይ ምሕጋዝ ድሌት ናይ ወይኑ ዘይኮነስ ናይ ክልቲኦም እዩ ነይሩ። ሓደ መዓልቲ ኣብ ካትወይ ሓያል ማይ ይዘንም እሞ ናይ ፊዮና ገዛ ሓያል ውሕጅ ኣትዮ። ናይት ንንእሽተይ ሓዋ ኣብ ገዛ ንበይኑ ገዲፋቶ ምስቶም ዕዋላ ወዳት ከይዳ እያ። ብራይን፣ ፊዮናና ናኩ ድማ እቲ ዕፉን ንምሻጥ ናብ ጽርግያ ከይዶም ስለ ዝነበሩ ኣብ ገዛ በይኑ እዩ ተሪፉ ነይሩ። ሪቻርድ ድማ እቲ ናብ ገዝኡ ዝኣተየ ውሕጅ ሒዝዎ ንኸይኸይድ ኣብታ ተንጠልጢላ ዝነበረ ገመድ ዓቲሩ ብምሓዝ ህይወቱ ንምትራፍ ይፍትን። እቲ ማይ ቁሩብተይ ምስ ዝሓለ ናኩ ደቃ ንምእላሽ ናብ ገዛ ትመጽእ እሞ ብራይን ኣብታ ገመድ ተንጠልጢሉ ክትረኽቦ እንከላ ብጣዕሚ ትሓርቕ። እዚ ናይ ገዝኣ ሕማቕ ኩነታት ድሕሪ ምርኣይ ፊዮና ናብ ሪቻርድ ትኸይድ እሞ ንዝተወሰነ መዓልታት ኣብ ገዝኡ ንኽትጸንሕ ትሓቶ። ብራይን ጋሰጋእ እንከይበለ ፍቓደኛ ይኸውን እሞ ድሕሪ ዝተወሰነ ግዜ ንፊዮና ንኹሎም ኣሕዋታን ንዝተወሰኑ ካልኦት ቆልዑትን ብናይ ባዕሉ ወጻኢ ትምህርቲ ቤት የመዝግቦም። ቀስ እናበለ ነዊሕ ግዜ ይሓልፍ እሞ ፊዮና ተረጋጊዑ ዝጫወት ናይ ቻዝ ማስተር ትቕየር። ንኻልእ ይትረፍ ንዚ ኩሉ ዘሰልጠና ሮበርት ምንም እንከይተጨነቐት ኣብ ደቓይቕ እያ ትስዕሮ። ድሕሪዚ ድማ ኣብ ሩባ ቦሽኒ ዝካየድ ዘሎ ናይ ቻዝ ሃገራዊ ቻምፒየንሺፕ ተሳታፊት ንኽትከውን ሓሳብ የምጸላ። ኣብቲ ጨዋታ ካብ ዝተፈላለዩ ክፋላት ዓለም ብዙሓት ክኢላታት ስለ ዝመጹ ዓቕማ ንምርኣይን ስማ ንምፍላጥን ጽቡቕ ኣጋጣሚ ከም ዝኾነላ የረድኣ። ቀጺሉ እውን ኣዲኣ ናኩ ንዓኣ ኢላ ዘሕለፈቶም መስዋእትታትን ከበድቲ ግዜታትን ዕሽሽ ኢላ ንኸይትሪኦም ይነግራ። ድሕሪ እዚ ፊዮና ነዲኣ ናኩ ክትረክብ ናብ ዕዳጋ ትኸይድ እሞ ናይ ትምህርቲ ቤት ዲቪዛ ገይራ ስለ ዝርእየታ ናኩ ልዕሊ መጠን ሕጉስቲ ትኸውን። ድሕሪ እዚ ናኩ ናብ ሮበርት ትኸይድ እሞ ንስድራኣ ዝገበሮ ኩሉ ነገር ካብ ልቢ ተመስግኖ። ሮበርት እውን ብራያንና ፊዮና ከማኺ ዝበለት ኣደ ስለ ዝተዓደሉ ልዕሊ መጠን ዕድለኛታት እዮም። እሶም ተዘይፈለጡ ንስኺ ብደንቢ ክትፈልጢ ኣለኪ ኢሉ ይነግራ። እቲ ምስሊ ተቐይሩ ናብቲ ቻምፒየንሺፕ ውድድር ዝካየደሉ ቦታ ንኸይድ እሞ ፊዮና ክሪስቲን ምስ እትበሃል ናይቲ ግዜ ብጣዕሚ ብልጽቲ ናይ ቻስ ተጫዋቲት ትገጥም። ፊዮና ኣብዚ ወሳኒ ጨዋታ ትጫወተሉ ዝነበረት ሰዓት ኣዲኣ ናኩ ምስ ኣሕዋታን እቶም ካልኦት ኣዕርኽታን ንኽድግፍዋ መጺኦም እዮም። ብዙሕ ከይጸንሐ እቲ ፉኽክር ይጅመር እሞ ፊዮናና ክሪስቲን ናይ መጀመርያ ምንቅስቓሳተን ይገብራ። ኣብ መጀመርያ ፊዮና ብናይ ክሪስቲን ምንቅስቓሳት ተደናዊራን ተጨኒቓን እያ ነይራ። ግን ሮበርት ብጎኒ ኮይኑ ዝተፈላለዩ ቃላት ተጠቒሙ ከበረታትዓ ከሎ ድፍረታ ይምልሰላ እሞ ትኹረታ ናብ ጨዋታኣ ትገብር። ድሕሪ እዚ ንክሪስቲን ብኹሉ ኣንፈት እተዓጽያ ምንቅስቓስ ትገብር እሞ ክሪስቲን ብጣዕሚ ትድንግጽ። ኣብ መጠረሻ ንክሪስቲን ዝተረፋ መንቀሳቐሲ ቦታ ስለ ዘይነበረ ፊዮና እቲ ውድድር ሰዓሪት ኮይና ትውድኦ። እቲ ውድድር ብምስዓራ ፊዮናን ኩሎም ስድራ ቤታን ልዕሊ መጠን ሕጉሳት ይኾኑ። ፊዮና ዋንጫኣ ተሸኪማ ናብ ካትዌ ክትምለስ እንከላ እቶም ነበርቲ ፍሉይን ድሙቕን ኣቀባብላ ይገብሩላ። ሕዚ ነተን ኣብ ዩጋንዳ ድምፀን ተሰሚዑ ዘይፍለጥ ኣዋልድ ምልክትን መበረታትዒትን ኮይና ኣላ። ኣብ መጠረሻ ናይ ፊዮና ህይወት ታሪኽ ዝነግር መጽሓፍ ይጽሓፍ እሞ ካብኡ ከዓ ብጣዕሚ ብዙሕ ቅርሺ ትረክብ። ድሕሪ ዝተወሰነ ግዜ ፊዮና ነዲኣ ሒዛታ ምስ ሮበርት ናብ ርሑቕ ቦታ ትኸይድ እሞ እቲ ዝገዝአላ ሓድሽ ገዛ ተርእያ። ፊልምና እውን እታ ብጣዕሚ ተሓጒሳን ብጓላ ኮሪዓን ዝነበረት ናኩ ንፊዮና እናሓቖፈታ ይውዳእ። ናይ ሎማዓንቲ ፊልምና ትኽክለኛ ውድቀት ወዲቕካ ምትራፍ ምዃኑን እንድሕር ደኣ ብነብስና ኣሚንና ካበይ መጺና ኣገዳሲ ከም ዘይኮነ ምሂርና ይሓልፍ። እዝን ካልእን ትምህርቲ ኣትሪፍኩም ክትኮኑ ተስፋ እናገበርኩ ካብ 18 ሂበዮ ክሓልፍ እየ። ንስኹም ከ ክንደይ ትህብዎ ኣብ ኮመንት ጸሓፉለይ። ካሊእ መዓልቲ ብኻሊእ ፊልም ክሳብ ንራኸብ ሰናይ ቅንያት።